ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሕቡራት ኢማራት ዓረብ ሶኒ 17 ለካቲት ብቐዳማይ መድረኹ መጋረጁ ከፊቱ። ኣብዛ ውድድር ድማ እዩ ሻምፒዮን ዓለም ስሎቬንያዊ ታደይ ፖጋቻ ፋልማይ ናይዚ ዓመት ውድድሩ ፈሊሙ። እዛ መድረኽ 138 ኪሎ ሜትር ትሽፍን ሓንቲ ካብ ናይ ጎላጉል መድረኻት ናይዚ ውድድር ብምንባራ ድማ ኣብዚ ውድድር ዝርከቡ ስሙያት ናይ ቅጽበታዊ ውድድር ክኢላታት ዝኾኑ ተቐዳደምቲ ኣብ መንጎኦም ሓያል ውድድር ከካይዱ ትጽቢት ተገይሩላ ዝፈለመት መድረኽ እያ። ክለብ ሊደል ትሬክ ኣብዚ ውድድር ንኢጣልያዊ ጆናታን ሚላኒ ኣብ ናይ ነጥቢ ውድድር ተዓዋቲ ንክኸውን ምስ ኤማ ኣሰንያ ልኢኻቶ። ኣብዛ ውድድር እቲ ጌና ከምቲ ዝድለ ዘይተዘመረሉ ኣማኑኤል ገብረእግዚኣብሄር ንሚላን ንምዕዋት ንዝሞለቓ ጉጅለታት ኣብ ምህዳን ዘርኣዮ ቁመና ካብቲ ንብዙሓት ዝመሰጠ ነይሩ። ኤማ ኣብዛ ውድድር ጻሙ ይሰኣነን። እቲ ክሰርሓሉ ዝወዓለ ኢጣልያዊ ኣባል ሊደል ትሬክ ጆናታን ሚላን ንውድድሩ ብ3 ሰዓትን 31 ደቂቕን 34 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሕቡራት ኢማራት ዓረብ ኮይኑ። እቲ ኣብ ግዜ ቅጽበታዊ ውድድር ብዘርእዮ ዘይስነ ምግባራዊ ቅጽበታዊ ውድድር ዲዛስተር ዝብል ቅጽል ስም ዝለገቦ ያስፐር ፊሊፕሰን ካልኣይ ተርታ ሒዞ እኳ እንተነበረ፣ ኣመል ምስ መግነዝ ከም ዝበሃል ግን ኣብዛ መድረኽ እውን ኣመሉ ክገድፍ ብዘይምኽኣሉ ዝሓዞ ካልኣይ ተርታ ተመንጢሉ ናብ መበል 52 ተርታ ተሰጒጉ። ኒውዚላንዳዊ ኣባል ሬድ ቡል ቦራ ሃንስግሮ ፊን ፊሸር ብላክን ኣባል ቲም ፒክኒክ ሉንዶ ኣንደርሰን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ መድረኽ ኣቐዲሙ ቅጽበታዊ ውድድር ዝፈለመ ስሎቬንያዊ ታደይ ፖጋቻ 10ይ ተርታ ክሕዝ ክኢሉ። ኣማኑኤል ገብረእግዚኣብሄር ድማ መበል 120 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ጆናታን ሚላን በዚ ዓወት ተሓጊዙ መበል 18 ናይ ፕሮፌሽናል ዓወቱ ሰኒዱ። ጆናታን ሚላን ንኤልያ ቪቪያኒ፣ ፊሊፖ ጋናን ተኸቲሉ ድማ ሳልሳይ ኢጣልያዊ ኣብ ዙር ሕቡራት ኢማራት ዓረብ ናይ መድረኽ ዓወት ክስንድ ዝኸኣለ ተቐዳማይ ኮይኑ። ክለብ ትሬክ ብዓወት ጆናታን ሚላን ተሓጊዛ ኣብ ታሪኽ ዙር ሕቡራት ኢማራት ዓረብ ናይ ፈለማ ናይ መድረኽ ዓወት ጸንቢላ። በዚ መሰረት ዕዉት መድረኽ ጆናታን ሚላን መሪሕነት ተረኪቡ ናብ ዝስዕብ መድረኽ ኣቕኒዑ ኣሎ። ኒውዚላንዳዊ ኣባል ሬድ ቡል ቦራ ፊን ፊሸር ብላክ ብ4 ካልኢታት ድሒሩ ካልኣይ፣ ዴንማርካዊ ቶቢያስ ኣንደርሰን ብ6 ካልኢታት ድሒሩ ሳልሳይ፣ ታደይ ፖጋቻ ብ10 ካልኢታት ድሒሩ 10ይ፣ ኣማኑኤል ገብረእግዚኣብሄር ድማ ብ3 ደቂቕን 9 ካልኢትን ድሒሩ መበል 120 ተርታ ሒዙ ኣሎ። ብነጥቢ ጆናታን ሚላን ብ20 ነጥቢ ቀዳማይ፣ ፊን ፊሸር ብላክ ብ16 ነጥቢ ካልኣይ፣ ቶቢያስ ኣንደርሰን ብ12 ነጥቢ ሳልሳይ ተርታ ሒዞም። ኣማኑኤል ገብረእግዚኣብሄር ብ2 ነጥቢ መበል 13 ተርታ ተሰሪዑ። ንብሉጽ መንእሰይ ኣብ ዝግበር ዘሎ ቅልስ እውን ጆናታን ሚላን እዩ ቀዳማይ ኮይኑ ዝመርሕ ዘሎ። ፊን ፊሸር ብላክን ኣንደርሰንን ድማ ይስዕብዎም። ብጋንታ ሬድ ቡል ቦራ ሃንስግሮ ንትሬክ ብመዓልቲ በሊጻ መሪሕነት ተረኪባ ኣላ። ዙር ሕቡራት ኢማራት ዓረብ ሰሉስ 18 ለካቲት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 12.2 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ከካይዱ እዮም። ዙር ኣልጀርያ ሶኒ 17 ለካቲት ብታሽዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 189.5 ኪሎ ሜተር ዝርሕቐት ውድድር እዮም ሸፊኖም። ኣባላት ሃገራዊት ጋንታ ኤርትራ ኣብ ሻምናይ መድረኽ ንዝተነጽፈሎም ናይ ልዕሊ 3 ደቓይቕ ፍልልይ ንምሕዋይ ነዛ መድረኽ ብመጥቃዕቲ ሓሚሶም ግብረ መልሲ ክህቡ ከም ትሑዝ ዝተወስደ ፍጻመ እዩ ነይሩ። ከምቲ ትጽቢት ዝተገብረሉ ድማ ኣባል ሃገራዊት ጋንታ ኤርትራ ዳኒ ፍጹም ብርሃን ካብ ምጅማር ናይቲ ውድድር ምስ ካልኦት ክልተ ተቐዳደምቲ ኣጥቂዑ ንቕድሚት ገስጊሱ። ኣብ 58 ኪሎ ሜተር ኣብ ዝነበረት ናይ መንጎ ናይ ነጥቢ ቅጽበታዊ ውድድር ድማ ዳኒ ፍጹም ብርሃን ቀዳማይ ኮይኑ ሕንጻጽ ረጊጹ። እዛ ጉጅለ ምስ ነውሓት ናይቲ ውድድር ክሳብ መዛዘሚ ክትበጽሕ ኣይከኣለትን። ናይዛ ታሽዐይቲ መድረኽ ድማ ኣባል ኣልጀርያዊት ጋንታ ማዳር ፕሮ ሳይክሊንግ ቲም ዮሱፍ ሮጉጉ ንውድድሩ ብ4 ሰዓትን 26 ደቂቕን ብምዝዛም ቀዳማይ ኮይኑ ተዓዊቱላ። ቤልጅማዊ ኣባል ቲም ፍላንደርስ ሩትገር ዎተርሰን ኣልጀርያዊ ኣባል ማዳር ሓምዛ ዓማርን ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣባላት ሃገራዊት ጋንታ ኤርትራ ብ28 ካልኢታት ድሒሮም ሚልክያስ ማእከለ ሻምናይ፣ ናኦድ ብርሃነ መበል 19፣ ኣኽሊሉ ኣተሽም መበል 24፣ ዳኒ ፍጹም ብርሃን መበል 31፣ ሄብሮን ብርሃነ መበል 35፣ ኑር ኣሕመድ ዓብዱልወሃብ ድማ ብ12 ደቂቕን 42 ካልኢትን ድሒሩ መበል 41 ተርታ ሒዙ ሕንጻጽ ረጊጹ። ኣብ ታሽዓይ መድረኽ ሳልሳይ ተርታ ዝሓዘ ሓምዛ ዓማር ድማ ብውህሉል ሰዓት ማለት ብ30 ሰዓትን 53 ደቂቕን 2 ካልኢትን መሪሕነት ናይዚ ውድድር ውድድር ካብ ወዲ ጋንትኡ ያሲን ሓምዛ ተረኪቡ። ንትሽዓተ መድረኻት ንብጫ ማልያ ናይዚ ውድድር ዝለበሰን ሽዱሽተ ናይ መድረኽ ዓወታት ዘመዝገበን ያሲን ሓምዛ ድማ ኣብ ድሮ ምዝዛም ዙር ኣልጀርያ መሪሕነቱ የሕሊፉ ሂቡ። ብ28 ካልኢት ድሒሩ ድማ ናብ ራብዓይ ተርታ ወሪዱ። ኣባላት ሃገራዊት ጋንታ ኤርትራ ዝሓዝዎ ደረጃ ምስ እንዕዘብ፣ ኣኽሊሉ ኣተሽም ብ3 ደቂቕን 55 ካልኢትን ድሒሩ መበል 20፣ ሄብሮን ብርሃነ ብ4 ደቂቕን 1 ካልኢትን ድሒሩ መበል 21፣ ሚልክያስ ማእከለ ብ4 ደቂቕን 6 ካልኢትን ድሒሩ መበል 22፣ ዳንኤል ፍጹም ብርሃን ብ4 ደቂቕን 11 ካልኢትን ድሒሩ መበል 23፣ ናኦድ ብርሃነ ብ19 ደቂቕን 1 ካልኢትን ድሒሩ መበል 33፣ ኑር ኣሕመድ ዓብዱልዋሃብ ድማ ብ25 ደቂቕን 44 ካልኢትን ድሒሩ መበል 38 ተርታ ሒዞም ናብ መዛዘሚት መድረኽ ዙር ኣልጀርያ ኣቕኒዖም። ብነጥቢ ያሲን ሓምዛ ብ93 ነጥቢ ቀዳማይ ኮይኑ ይቕጽል ኣሎ። ሚልክያስ ማእከለ ብ56 ነጥቢ ይስዕቦ። ዳንኤል ፍጹም ብርሃን ብ9 ነጥቢ 10ይ፣ ናኦድ ብርሃነ ብ8 ነጥቢ መበል 11፣ ሄብሮን ብርሃነ ብ5 ነጥቢ መበል 16፣ ኣኽሊሉ ኣተሽም ድማ ብ2 ነጥቢ መበል 25 ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ዕዉት መድረኽ ዮሱፍ ሮጉጊ ብ35 ነጥቢ ቀዳማይ፣ ሄብሮን ብርሃነ ድማ ብ24 ነጥቢ ካልኣይ ተርታ ሒዙ ኣሎ። ኣልጀርያዊ ዓብደላ ሚሞኒ መሪሕነት ብሉጽ መንእሰይ ዓቂቡ ወጺኡ። ኣኽሊሉ ኣተሽም፣ ሄብሮን ብርሃነ፣ ሚልክያስ ማእከለ፣ ዳንኤል ፍጹም ብርሃን ድማ ብቕደም ተኸተል ካብ ሓሙሻይ ክሳብ ሻሙናይ ተርታ ክሕዙ እንከለዉ፣ ናኦድ ብርሃነ ድማ መበል 14 ተርታ ሒዙ ኣሎ። ብጋንታ ማዳር ብ92 ሰዓትን 38 ደቂቕን 39 ካልኢትን ቀዳመይቲ ኮይና ትምራሕ ኣላ። ሃገራዊት ጋንታ ኤርትራ ብ11 ደቂቕን 56 ካልኢትን ድሒራ ሻዱሻይ ተርታ ሒዛ ኣላ። ዙር ኣልጀርያ ሰሉስ 18 ለካቲት ተቐዳደምቲ ብዘካይድዎ 83.5 ኪሎ ሜተር ዝርሕቐታ ውድድር መጋረጅኡ ክዓጽ እዩ። ብራዚላዊ ናይ ክንፊ ኣጥቃዓይ ሪያል ማድሪድ ቪኒሲየስ ጁኒየር ጋንታ ንምግዛእ ኣብ ምዝርራብ ከም ዘሎ UOL ዝተባህለት ማዕከን ዜና ኣጋዊሓ። ከም መግለጺ እዛ ማዕከን ዜና፣ ቪኒሲየስ ጁኒየር ኣብ ካልኣይ ዲቪዥን ፖርቱጋል እትነጥፍ ጋንታ ክለብ ኣልቬርሳ ንምዕዳግ ወረቓቕቱ ኣብ ምጽፋፍ ምህላዉ ሓቢራ። ቪኒሲየስ ነዚ ወፍሪ ምስ ስጳኛውያንን ብራዚላውያንን መሻርኽቱ ብምዃን የካይዶ ምህላዉ ድማ ወሲኻ ሓቢራ። ኣልቬርሳ ኣብቲ ብሴጉንዳ ዝፍለጥ ካልኣይ ዲቪዥን ሊግ ፖርቱጋል ድሕሪ 22 ግጥማት ኣብ ካልኣይ ተርታ ተሰሪዓ ዘላ ጋንታ እያ። ንዘላቶ ደረጃ ዓቂባ ናይዚ ዓመት ውድድራታ ተዛዝም እንተኾይና ድማ፣ ዝቕጽል ዓመት ኣብቲ ዝዓበየ ናይ ፖርቹጋል ሊግ ዝኾነ ፕሪሜራ ሊጋ ናይ ምስታፍ ተኽእሎ ክህልዋ እዩ። ምምላስ ኔይማር ጁኒየር ናብ ናይ ህጻንነቱ ክለብ ሳንቶስ ኣብዚ ወርሒ ጥሪ ካብቲ ብማዕከናት ዜና ሰፊሕ ሸፈነ ተዋሂብዎ ዝነበረ ዜና እዩ። ኔይማር ናብታ ናይ ግዜ ቁልዕነቱ ጋንታ ድሕሪ ምምላሱ፣ ድሕሪ ሰለስተ ግጥማት ንፍልማ ግዜ ኣብ ራብዓይ ጸወትኡ ናይ ሸቶ ኣበርክቶ ገይሩ። ሳንቶስ ናብ ሶኒ ኣብ ዘውግሐ ለይቲ ኣንጻር ኣጓ ሳንታ ኣብ ዘካየደቶ ግጥም፣ ኔይማር ኣቐዲሙ ኣብ መበል 14 ደቂቕ ባዕሉ ብዘምጽኣ ፍጹም ቅላዕ ሃሪሙ ናብ ሳንቶስ ድሕሪ ምምላሱ ፋልመይቲ ሸቶ ኣመዝጊቡ። ኔይማር ብዘመዝገባ ሸቶ ከይተዓግተ፣ ሳንቶስ ንዘመዝገበታ ሳልሰይቲ ሸቶ እውን ወሳኒ ኣበርክቶ ገይሩላ። ሳንቶስ ድማ ኣብቲ ግጥም 3 ብ1 ተዓዊታ ወጺኣ። ናይ መጻኢ መደባት ኔይማር ናብ ኤውሮጳ ተመሊሱ ዳግማይ ብማልያ ባርሳ ምጽዋት እዩ። ዕላምኡ ንምስኻዕ ድማ እታ ጋንታ ንምምላሱ ፍቓደኛ ምስ እትኸውን፣ ኣብ ዝኾነ ሰዓት ናይ ቅድመ ስምምዓት ውዕል ክኣስር ቅሩብ ኣሎ። እንግሊዛዊት ክለብ ኒውካስል ብሓደ ቅድመ ኩነት ንኤርትራዊ ሽወደናዊ ኣጥቃዓያ ኣሌክሳንደር ኢሳቅ ክትሸጦ ከም እትኽእል ተሓቢሩ። ኒውካስል ዝቕጽል ዓመተ ስፖርት ተሳታፊት መድረኽ ሻምፒዮንስ ሊግ ኤውሮጳ ክትከውን ምስ ዘይትበቅዕ፣ ነቲ ብከም ኣርሰናል፣ ሊቨርፑል፣ ባርሳን ቸልሲን ዝኣመሰላ ክለባት ብጥብቂ ከም ዝህደን ዝንገረሉ ኣጥቃዓያ ኢሳቅ ክትሸጦ ምዃና ተሓቢሩ። ብዘይካዚ ኒውካስል ናብ ሻምፒዮንስ ሊግ ኤውሮጳ ተዋፊኣ ዘይሳኻዕ እንተኾይኑ ድማ ንኣሌክሳንደር ኢሳቅ ንምዕዳግ 83.3 ሚልዮን ፓውንድ ዘቕረበት ጋንታ ነቲ ሓደ ካብ ዝበለጹ ኣጥቃዕቲ ናይዚ ግዜ ክኸውን ክኢሉ ዘሎ ኢሳቅ ክትሸጦ ቅርብቲ ምህላዋ እውን እቲ ዝወጸ ዜና ወሲኹ ኣረዲኡ። ኒውካስል ኣብዚ ዓመተ ውድድር ካብ 25 ግጥማት ፕሪምየር ሊግ እንግሊዝ 41 ነጥቢ ብምእካብ ካብ ኮታ ተሳትፎ መድረኽ ሻምፒዮንስ ሊግ ኤውሮጳ ብ3 ነጥቢ ድሒራ ሻውዓይ ተርታ ተሰሪዓ ኣላ። ኣብ ወርሒ ጥሪ ተኸፊቱ ኣብ ዝነበረ መስርሕ ምስጋር ተጻወትቲ ካብ ማንቸስተር ሲቲ ብልቓሕ ናብ ኤሲ ሚላን ዝገዓዘ ካይል ዎከር ኣብ ሓዳሽ ክለቡ ሚላን ነቲ ኣቐዲማ ብወዲ ሃገሩ ዴቪድ ቤካም ትምለስ ዝነበረት ማልያ ቁጽሪ 32 ለቢሱ ይጻወት ምህላዉ ዝፍለጥ እዩ። ዎከር ቅድሚ ነዛ ማልያ ምውሳዱ ንቤካም ክጥቀመላ ከም ዝሓተቶ ገሊጹ። ንሱ ኣብ መግለጺኡ ንቤክሃም ዘየሸግረካ እንተኾይኑ ቁጽሪ ማልያኻ ክጥቀመላ ኢለ ሓቲተዮ። ንሱ ድማ ጸገም የብሉን፣ ክብረት ይስምዓኒ፣ ብሓበን ተኸደና ክብል መሊሱለይ ክብል ገሊጹ። ቤክሃም ኣብ 2009 ከምኡውን ኣብ 2010 ብልቓሕ ምስ ኤሲ ሚላን ተጻዊቱ ምንባሩ ዝዝከር እዩ። ቤክሃም ክለብ ሰን ዝብህግ ዝነበረ ማልያታት ቁጽሪ 7ን 23ን ተታሒዘን ስለ ዝነበራ ግን ቁጽሪ 32 ክለብስ ከም ዝተገደደ ኣይርሳዕን። ንኣርሰናልን ወልቭስን ኣራኺቡ ዝነበረ መበል 23 ሰሙን ግጥማት ፕሪምየር ሊግ እንግሊዝ ኣብቲ ጸወታ ብዝተፈጥረ ኣካታዕን ጌጋ ውሳነን ማእከላይ ዳኛ ማይክል ኦሊቨር ካብቲ ማእከል ስሕበት ማዕከናት ዜና ኮይኑ ዝውራሕ እዩ። ኣብቲ ግጥም ማይክል ኦሊቨር ንሉዊስ ስኬሊ ብቐይሕ ካርድ ድሕሪ ምስጓጉ ንውሳነ እቲ ዳኛ ዝተቃወሙ ተጻወትቲ ኣርሰናል ድማ ነቲ ዳኛ ክዓግዎ እዮም ተራእዮም። እዚ ተርእዮ ግን ካብ ኣባላት ኤፍኤ ከምልጥ ኣይከኣለን። ኤፍኤ ሶኒ ኣብ ሰዓታት ድሕሪ ቀትሪ ኣብ ዘውጽኦ መግለጺ ኣርሰናል ኣብ ግጥም ኣንጻር ወልቭስ ኣብ መበል 43 ደቂቕ ናይቲ ግጥም ተጻወትታ ብዘርኣይዎ ዘይስነ ምግባራዊ ተግባራት 65,000 ፓውንድ ክትቅጻዕ ምዃና ሓቢሩ። ኣርሰናል ንተጻወትታ ክትቆጻጸሮም ብዘይምኽኣላ እያ እዚ ኣቐዲሙ ዝተገልጸ መቕጻዕቲ ተበይኑላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።